ሰላም ክቡራት ተዓዘብቲ፣ ንመላእ ኣመንቲ ክርስትና ርሑስ በዓል ልደት እንዳበልና፣ ንሎሚ ፍሉይ መደብ ኢና ሒዝና ቀሪብና ዘለና። ራእይ ኣስመረት፣ ርሑስ በዓል ልደት መጀመርያ ንዓኺ ክኾነልኪ ይምነ። ልደት ከመይ ዘሎ ሃዋህው ከተማ ኣስመራ ከም ዝትዕዘብያ ዘለኺ፣ ተሸላሊማ እያ ዘላ። እዚ መንፈስ ናይ ልደት ድማ ደስ ዘብል ኩነታት እዩ። ሰባት ድማ ብከተማ ኣስመራ እንዳተዘዋወሩ ኢና ንዕዘብ ዘለና እሞ ልደት ከመይ ረኺብክያ ኣለኺ? ልደት ኣዝዩ ኣዝዩ ጽቡቕ ደስ ዘብል፣ ካብዚ ከተማ ውጻኢ መጸካን እዩ። ንግሆ እዛ ጥዕምቲ ማኪያቶ እናሰተኻ፣ በቃ ኩሉ እቲ ሰግለበት ምዃኑ ብጣዕሚ ጽቡቕ ኣሎ። ኩነታት ኣየሩ፣ እቲ ምሽልላሙ ኣዝዩ ደስ ዘብል። ግን ብስራሕ ክንቀሳቐስ ስለ ዝኾንና ኣብዚ ኣይኮናን ክነሕልፋ ልደት። ክንቅጽል ኢና ናበይና መንገድና። ሎማዓንቲ ክቡራት ተዓዘብቲ፣ ኣብ ዝሓለፈ እዋን ኣብ ሓድሽ ዓመት ኣብ ከተማ ባጽዕ ተዛዊርና ኔርና። ንኣመጋግባ ዓሳን ንምግፋፍ ዓሳን ምስ ኮርፖሬሽን ዓሳ ዝገበርናዮ ቃለ መሕተት ነይሩ። ንሎሚ ድማ ኣብ መንገዲ ዝተፈላለዩ ፕሮግራማት ክህልወና እዩ። ብቐንዱ ግን ኣብ ከረን ሓሊፍካ ባምቢ ዝበሃል ቦታ ንኣመጋግባ ብሄረ ቢሌን ዝምልከት ፕሮግራም ኣዳሊና ኣለና። ከመይ ኢልኩም? እግዚኣብሔር ይመስገን። ሰላም ደሓን ዶ? ከመይ? ሰላም ዲኹም ዶ? እግዚኣብሔር ይመስገን። መጀመርያ ርሑስ በዓል ልደት ክኾነልካ ንምነ። ኣሜን። ንኹልና። ሕርሻ ከመይ ኣሎ? ሰላም እዩ፣ ኣምላኽ ይመስገን። ሰላም እዩ ዘሎ። ቀውዒ ከመይ ነይሩ? ቀውዒ ጽቡቕ። እንታይ እንታይ ኢኹም ኣእቲኹም? ጽቡቕ ስገም፣ ስርናይ የእቲና። ጽቡቕ። ናይ ማለት ነባዝሕ ኢና ናይ ክስታይ፣ ናይ እንዳ ሕርሻ። ከምኡ ኣእቲና ኣለና ማለት እዩ። እንታይ ኢኹም ትገብሩ? ነባዝሕ ክትብሉ ከለኹም እንታይ እንታይ ማለት፣ ከመይ ማለት? ከምዚ ሕጂ ስገም ንስርናይን ነባዝሕ ጻዕዳ እኽሊ ማለት እዩ። ከምኡ ድማ ከምዚ ምቁር ድንሽ ገለ መሳሊ እውን ንገብር ኢና ማለት እዩ። ክቡራት ተዓዘብቲ፣ ካብ ከተማ ኣስመራ ናብ ዞባ ዓንሰባ በጺሕና ኣለና። እዚ ዘለናዮ ቦታ ኣብ መንጎ ገሽናሽምን ኣብ ደቂ ዘርኡ ዝርከብ፣ ማለት እዚ ዘለናዮ ንኡስ ዞባ ዓተከሌዛን እዩ። እዚ ንሪኦ ዘለና ግራት ብኣብነታዊ ሓረስታይ ኣቶ ተኽላይ መልኣከ እዩ ዋና ናይዚ ግራት። ሕራይ ኣስመረት፣ ንመጀመርያ ግዜ ኢኺ ናብዚ ቦታ መጺኺ ዘለኺ። ዓንተወይ ብሓደ ዜርናዮ ነይርና እሞ እንታይ ተዓዚብኪ? ካብዚ እንታይ ተማሂረ ትብሊ? እንታይ እንታይ ክርኢኺ ዘለኺ ኣብዚ ግራት እዚ? እቲ ኣዝዩ ደስ ኢሉኒ። እቲ ኣጠቓቕማ ናይቲ ቦታ ብጣዕሚ ይስሕበካ። ከምዚ ክትብሎ ዝጸናሕካ ነቲ መሬቶም ብግቡእ ተጠቒሞምሉ። ንህቢ ክንርኢ ጸኒሕና፣ ዘይትውን፣ ዕፉን፣ ቡን እውን ኣለዎም፣ ኣቨካዶ፣ ስገም እውን ኣሎ፣ ምቁር ድንሽ ከዓ ብዓብዩ ማለት እዩ ሒዝዮ ዘለኹ። መግቢ እንስሳ ኣልፋ። እወ፣ እወ፣ እሳ እውን ረሲዕናያ ጸኒሕና። ኣልፋ ኣልፋ መግቢ እንስሳ እውን ኣሎ። በቃ ዳርጋ ደየለ የለን ማለት እዩ። ሕራይ ኣስመረት፣ ከምዚ ንሪኦ ዘለና ኣብ ግራት ምቁር ድንሽ ኢና ዘለና። ምቁር ድንሽ ኣገዳስነቱ ማዕረ ክንደይ? ንስኺ ከም ኣዳላዊት ናይ መግቢ ብዛዕባ ምቁር ድንሽ ንሕብረተሰብና እንታይ መልእኽቲ ኣለኪ ብምኽንያት ልደት? ኣራይ፣ ምቁር ድንሽ ሚኒስትሪ ሕርሻ ደጋጊሙ ካብቲ ዝጽዕረሉ ዘሎ፣ ካብቲ ዘንቅሓሉ ዘሎ ሓደ ምቁር ድንሽ እዩ። ክሳብ ሕጂ ከማን ከምዚ ብግቡእ ኣይነቕሕናሉን ኮይኑ ይስምዓኒ። ምኽንያቱ ኣብ ናይ ኩላህና እንተ ኣሽሙስ ይኣትወና ኣሎ፣ ኣብ ናይ ኩላህና ዕለታዊ መግብናት ይኣትወና ኣሎ። ምቁር ድንሽ ብብዙሕ ኣገባብ ኢና ክንሰርሖ ንኽእል። ብጻዕዳ ክንሰርሖ ንኽእል። ሽኩር ስለ ዝብል ወይ ከዓ ከምዚ ምዕር ስለ ዝብል ጥራይ እንታይ ነእትወሉ፣ ምርር ዝበለ ነገራት፣ ጉዕ፣ በርበረ ጸሊም፣ ቀጠልያ ነገራት እቲና። እዋ፣ ኩሉ ቀጠልያ ነገራት እቲና ዘመላኽዐልና ፐርሰሚሎ ገለ እቲና ክንሰርሖ ንኽእል። ካልእ ፋሕፊሕና ኣንቂጽና እውን ክንጥቀመሉ ንኽእል። ኣብ DMK ሕጂ ንምስርሕ ኢና ንሕና። ነዚ ፋሕፊሕና ኣንቂጽና ምስ ካልኦት ጥረታትን ኣካልን ናይ ቅብኣ ዝራእትን DMK ንምስርሖ ንመግቢ ህጻናት ከዓ ዝያዳ የህፍትመልና ማለት እዩ። ካልእ፣ ኣብ ካልእ ከይከድና ከዓ ኣብኣ ከላ ነዚኣ ማይ ጥራይ ጠጢቕና፣ ሕጽብ ኣቢልና ማይ ጥራይ ጠጢቕና ከዓ እኽልቲ መግቢ እያ። እዚ ኣዝዩ ሃፍታም ዝኾነ ቫይታሚን A ዘለዎ መግቢ፣ ብዘይካ እቲ ካልእ ዝህበና፣ ብዘይካ እቲ ካልእ ረብሓታቱ ብዓብዩ ክጠቕሶ ዝደሊ ማለት እዩ። ኣዝዩ ሃፍታም ዝኾነ ቫይታሚን A ኣለዎ። ስለ ዝኾነ ከዓኒ ኩላህና ተጠቀምቲ፣ ተረባሕቲ ናይዚ ምኡዝ መኣዛዊ መግቢ ክንከውን በዚ ኣጋጣሚ ይላቦ ማለት እዩ። ጉዕዞና ቀጻሊ እዩ ዘሎ። ሕጂ ድማ ናብ ዒላ በርዒድ ዝተዳለወ መደብ ስለ ዘሎ ናብኡ ከነብለኩም። በቃ ቻው። ቀኒልና። ሰላም ሰላም፣ ከመይ ውዒልኩም? ደሓን ዶ? ሰላም ድዩ? ሰላም። ደሓን ዶ? ከመይ? ሰላም ሰላም። ኮሚደረ ኢኹም ተኣርዩ ጸኒሕኩም መስለኒ። እዋ፣ ኮሚደረ። ከመይ ኣሎ ስራሕ? ስራሕ ደሓን እዩ፣ ጽቡቕ ኣሎ፣ ብጣዕሚ ጽቡቕ። ንሕና ኸኣ በዚኣ እንዳሓለፍናሲ እዋ። ረጊጽናኩም ክንከይድ ኣይደለናን። ጽቡቕ ጌርኩም፣ ጽቡቕ ጌርኩም፣ ጽቡቕ ጌርኩም። ከመይ ኣሎ ሕርሻ? ጽቡቕ፣ ብጣዕሚ ጽቡቕ፣ ደሓን እዩ። እታ ላዕሊ ዝረኣናያ ናይ ማይ ሞተረ፣ መስመር፣ ሞተረ። ሞተረ ወላ እቲ ጎማ ናይ ማይ ርኢና እሞ። እዋ። ክንደይ ኪሎ ሜተር ተጓዒዙ እዩ እዚ ግራት ማይ ሰቲ? ኣስታት 2 ሜትሮ፣ 2 ኪሎ ሜተር ፈረቓ እንትኸውን መፂኡ ኣሎ። ከቢድ ፃዕሪ ኢኹም ተካይዱ። ብጣዕሚ ፃዕሪ፣ ከቢድ። ኮሚደረ እሞ ከመይ ኣትዩ? ኮሚደረ ደሓን እዩ፣ ቁሩብ ዕዳጋ ቁሩብ ታሽሚ ይገበረሉ እምበር፣ እቲ ናይ ፍርያት ገለ እኳ እኹል ነይሩ። ዕዳጋ ቁሩብ ጉዱል እዩ። እዋ። እዋ። ሓንሳብ ትኸብር። ዝሓለፈ ከቢራ ነይራ እንድያ። እዋ፣ ብጣዕሚ፣ ብጣዕሚ። እዋ፣ ብጣዕሚ ምህርቲ ጽቡቕ። እዋ። ተረጋጊኡ። እዋ። ሓረስታይ ከዓ ክገብሮ ዘለዎ ንሱ እዋ፣ እዩ። እሱ ጥራይ፣ እዋ። ናይ ብሓቂ። እቲ ናይ ዕዳጋ ናይ ኣምላኽ ጉዳይ፣ ንሕና እቲ ጻዕሪ ክንገብር ዝግባኣና ሃ ጌርና ማለት እዩ። ዘሎ ይባርኸልኩም ጥራይ። ኣሜን፣ ኣሜን። ሓድሽ ዓመት። ኣሜን፣ ኣሜን፣ ኣሜን። ኣጋጣሚ ዕድል ክንረካ እሞ፣ ኢና ኣብዚ ቦታ ተንቀሳቒስና ዘለና። እዚ ቦታ እንታይ ዝበሃል? ዕድል ክንረካ። ሓራይ፣ መጀመርያ ወልደማርያም ኣሚነ ይበሃል። እዚ ቦታ ኸዓ ሃብረንቃቃ እዩ ዝበሃል ማለት እዩ። ሃብረንቃቃ ላዕላይ እቲኣ ሞተር ዘላታ እያ። ሃብረንቃቃ ታሕታይ ከኣ እዚኣ ማለት እዩ። ሕጂ ሃብረንቃቃ ታሕታይ ትበሃል። በዚ ምኽንያት ከኣ ንምሉእ ህዝቢ ኤርትራ ዮሃና ክብል ደሊ፣ ንክቡር ፕረዚደንት ሃገረ ኤርትራ ኢሳያስ ኣፈወርቂ፣ ንምሉእ ሓይልታት ምክልኻል ኣብ ድፋዕ ኮይኖም ለይትን መዓልትን ከይደቀሱ ንዓና ክሕልዉ ቁሊሕ ኢሎም ዝድምዱ ዘለዉ ንዕኦም ከኣ ዮሃና ክብል፣ ንምሉእ ህዝቢ ኤርትራ ንዓመታ ብሰላም፣ ብሓጎስ፣ ብቅሳነት ካብዚ ዘለዎ ንላዕሊ፣ ካብ ዘለና ንላዕሊ ጸቢቕና፣ ኩሉ ነገር ሃገርና ወቂባ ጸቢቓ ክትጸንሕ በዓል ምሉእ ተስፋ እየ። ሰላም ሰላም፣ ጽቡቕ ኣሎ፣ ጽቡቕ ኣሎ። ደሓን እዩ፣ ደሓን። ጽቡቕ ኣሎ። ሓፈሽኡ እቲ ክራማት ደንጉዩ ስለ ዝጀመረ እንተዘይኮይኑ ጽቡቕ ዝኾነ ክራማት እዩ ነይሩ። ድሕሪኡ ግን ለጊቡ ስጋብ መስከረም ስለ ዝቐጸለ፣ ዋላ እቲ ዕፉን፣ ዋላ እቲ ምሸላ፣ ብልቱግ፣ ብጣዕሚ እቲ ሓፈሻዊ እዚ ከባቢ ጽቡቕ እቶት እዩ ተረኺብዎ። ዲጋታት ከኣ፣ እዘን ኣብዚ ውሽጢ ዘለዋ ኣርባዕተ ዲጋታት ስጋብ ዓቐንና መሊእና እየን ማለት እዩ። ንዕኡ መሊእና ንገዛእ ርእስና እዚ ብግራቪቲ ነዚ ኣራንሺ ብኸምኡ ኢና ነስቲ ነርና። ስለዚስ ብሓፈሻዊ መንገዲ ጽቡቕ እዩ ነይሩ። ክቡራት ተዓዘብቲ፣ ከምዚ ብኣካያዲ ስራሕ ኣባል ኮርፖሬሽን ሕርሻ ዒላ በርዒድ፣ ኣካያዲ ስራሕ ኣቶ ሓጎስ መለስ ብዛዕባ ዝነበረ ክራማት ጽቡቕ ከም ዝነበረ ሓቢሩና ኣሎ። ካብዚ ብምቕጻል ምስ ናይ ዕድመ ሰብ ጸጋ ብዛዕባ እዚ ከባቢ ካብ ግዜ ጥልያን ናይ ሕርሻ ቦታ እዩ ነይሩ። ኣብዚ ሕርሻ እንታይ እንታይ ኣሎ፣ ከመይ ነይሩ፣ ንሕርሻ ዒላ በርዒድ ዝምልከት ዕላል ምስ ሰብ ጸጋ ዕድመ ክህልወና እዩ። ክትከታተሉ ደጊመ ዕድም፣ ደጊመ ርሑስ በዓል ልደት እብል። እዚ ሓላፊ ናይዚ ከባቢ ናይ ቴክኒክ ገለታት ገለ ንኹሉ ክስታይ ዝኾነ ካብ ቀደም ዝጸንሐ ሰንሰለት ንዓና ዘውርሰና ዘሎ ኣቦታት እዮም። እዞም ሰባት እዞም እዚኣ ቅድመና ቀሪቦም ዘለዉ፣ ጳውሎስ መስገና ይበሃል። እስቲፋኖስ ኣርኣያ፣ እዚ ከኣ ሓላፊ ናይ ድራብሊኮ፣ ብኩሉ እዚ መስመራት ኣብ ውሽጢ ዘሎ ብሓፈሽኡ ዝዕርዮ ወይ ዝፈልጦ ከኣ እስቲፋኖስ ኣርኣያ ይበሃል። ጋይም ሰረቐ ከኣ ሓላፊ ናይዛ እንዳ ሳልሳ፣ ናይ እንዳ ጸባ፣ ናይ ኩሉ እዩ ማለት እዩ። ግን ብሓፈሻዊ መንገዲ ኣብዚ ከባቢ ዘሎ ብዛዕባ እዚ ብመግዛእታዊ ክስታይ ስለ ዝተተኽለ ብኡ መንጽር ከኣ ወሪሶም ዘትረፍዎ ከኣ እዞም ዓበይቲ ኣቦታትና ስለ ዝኾኑ እቲ ታሪኽ ሕጂ ናብኣቶም ይገድፎ። ርሑስ በዓል ልደት ኣግበረና ኣሕቢሩ። ሕጂ ናተይ ኩነታት ኣነ ብንእሽቶይ እዚ ቦታ ኩሉ ዒቃ ከም ዝነበረ፣ ዒቃ ኣርኪበለ ዒቃ ዝበሃል ኣንጀባ ነይሩ። ድሕሪ እዚ ኣንጀባ ደነዳይ ምስ ኣቶም ኩሉ እቲ ኣንጀባ ዝበሃል ኣጥፊኡ ኣብ በርበሮኒ፣ ከሚዶሬ፣ መለዛና፣ እዚ ጉዕ በርበረ፣ እዚ ብምሉእ እገብር ነይሩ ማለት ደነዳይ። ኣነ ንእሽቶይ ኮይነ ኣብዚ ጭንድቕ ሰይድ ዝትበሃል እዛ ታሕተወይቲ ቦታ ኣብኣ ኣብ ማይ ጀሚረ ንእሽቶይ ቆልዓ ኮይነ። ኣብዚ ጭንድቕ ሰይድ ክሰርሕ ክሰርሕ ምስ ነበርኩ ድሕሪ ክንደይ ጭንድቕ ሰይድ ምስራሕ ካብ ስራሕ ባዕለይ ብነብሰይ ተገሊለ ካብ ስራሕ ወፅየ፣ ኣብ ስራሕ ምስ ወፃእኩ እንደገና ኣብዛ ፋብሪካ ሳልሳ ኣትየ ማለት እዩ። ካልኣይ ምዝላቕ ከዓኒ ኣብ ስራሕ ኣብዚ ፋብሪካ ንሰርሕ ነይረ። ድሕሪ ፋብሪካ ምስራሕ ክሳብ እዚ ሕጂ እዋን ዘለኹ ኣብ ፋብሪካ እንዳ ጸባ እሰርሕ ኣለኹ። ንመጀመርታ ሽመይ እስቲፋኖስ ኣርኣያ፣ ካብኡ ብምቕጻል ርሑስ በዓል ልደት፣ ርሑስ ሓድሽ ዓመት ይግበረልና። ናብዚ ስራሕ ዓለም ክቑጸር ከለኹ ወዲ 14 ዓመት ከለኹ ካብ ዓዲ ምስ መሳተይ ምስ ያታተይ መዕበያይ ናብዚ ሒዞምና ስራሕ ኣሎ ኢሎም ኣብ ዒላርዒ መፂአ። ንሰለስተ ሰሙን ዝኣክል ኣብ ሳዕሪ ምዕጻድ ጀሚረ። ድሕሪ ሰለስተ ሰሙን ካብኣ ስሒቦም ኣብዚ ቀመም ናይ ወይኒ ፈልሲ ኣብዚ ነይሩ ንእሽተይ እዚ ማይ ንኡ የስቲ ኢሎም ኣብ ማይ ምስታይ ጀሚረ። ሰለስተ ወርሒ ናብኡ ምስ ሰራሕኩ ድሕሪ ሰለስተ ወርሒ ገናዛይ መፂኡ እንታይ ይገብር ኣሎ እዚ ቆልዓ ኢሉ። ማይ ኣስቲ ኖ እዚ ንእሽተይ እዩ ክመሃር ኣለዎ ኣብ ቱቢስታ ውሰድዎ እዩ። ሓጎስ ክብሮም ዝተባህለ ኢንጂነር ነይሩ። ንዓ ውሰዶ እዚ ቆልዓ እዚ ምስቶም ቱቢስታ መድቦ ኢልዎ። ኣብ ቱቢስታ ወሲዱኒ ንክልተ ሰሙን ምስ ሰራሕኩ ኣብ ሳልሳይ ሰሙን መፂኡ ርእዩኒ። ገናዛይ ሓጎስ ኢልዎ። ፌኑ እኳ ኢልዎ። ንዓ ኢልዎ። እዚ ቆልዓ ሰራሕተኛታት ሃቦ የግጥም። እንተኸኣሎ ጽቡቕ፣ እንተደይከኣሎ ኸዓ እንዳባላሾም መሃር ኢልዎ። ንጽባሕ መድበሉ ኢልዎ። ሰዓት 2 ናይ ምሸት ኣርባዕተ ሰራሕተኛ ሂብኒ። ቱቦ ምልጋብ ጀሚረ። እቶም ዝነበሩ ዓበይቲ እዮም፣ ኩሎም ኣቦታተይ እያታተይ እዮም። ኣብ ሓንቲ ሪጋ ንሰለስተ መዓልቲ ንኣርባዕተ መዓልቲ ውዕል ነይረ። ኣነ ግን ናይ ንእስነት ናይ ዕሽነት ኩሉ ኣሎ። ነታ ሪጋ ብሓንቲ ብ4 ሰዓት ወዲአ እያ። ካብ ጫፍ ንጫፍ ወዲ መለስ ፈልጦ እዩ፣ ካሪኮ ዝበሃል ኣራንሺ ተኺልና ኣለና። ንዓ ገይረ ንጽባሒቱ እሂ ሂብካዮ ዶ ኢልዎ መጺኡ። እወ ሂበዮ። መዓስ? ትማል መዲበዮ ክሰርሕ ኣምስዩ። ንዓና የርእየኒ ኢልዎ። መውጺኡ ርእይዎ ነቲ ስራሕ። እምቧ ብርሃነ ኢልዎ። ሞይቱ ኣሎ ንሱ፣ ኣነ ኣለኹ ብሓሳብ ዓለም። እዚ ቆልዓ ፈሊጡ ሰሪሑ ኢልዎ። ደናዛይ እዩ። እምቧ እሂ ደኣ ኢልዎ። ኣየናይ ሰሪሑ? ካብ ጫፍ ንጫፍ ነዚ ወዲኡ። እዞም ናትካ ደኣ እንታይ ኮይኖም እሞ ሰለስተ መዓልቲ ኣርባዕተ መዓልቲ ጉርቦ ነይሮም ኢልዎ። ኣይመለሰሉን፣ ሱቕ ኢሉ ብርሃነ። ድሕሪኡ ቅርሺ እያ ነይራ ደሞዝ ናይ ማንም ሰብ ቅርሺ እያ። ልዕሊ ቅርሺ ነበረ ንመዓልቲ፣ ንመዓልቲ። ድሕሪኡ ሓጎስ ኢልዎ። ኡኖ ስሳ እንታይ ገይረሉ እየ ጌርናቱ ኢልዎ። ሰሙን ከይሰራሕኩ እኮ እየ። ኣብ ወርሐይ ከዓ መሊሹ 2 ቅርሺ ማዕሪኦም ነቶም ኣቦታተይ ከዓ 2 ቅርሺ ገይሩ። ቀጺሉ ኣብ ሳልሰይቲ ወርሒ 3 ቅርሺ ልዕሊኦም ገይሩ ኢልዎ። ካብታ ሰዓት እቲኣ ጀሚረ ካብ 70 ዓመተ ምህረት ስጋብ እዛ ዕለት እዚኣ ሓደ መጽእ የፋንዎ፣ ሓደ መጽእ የፋንዎ፣ ሓደ መጽእ የፋንዎ፣ ስጋብ እዛ ዕለት እዚኣ እንዳሰራሕኩ ኣለኹ። ሓቂ እዩ፣ ኣብቲ ቀዳማይ ዝነበረ ስራሕ ልክዕ ብርቱዕ ስራሕ ነይሩ። ብርቱዕ ስራሕ፣ ብጣዕሚ ከቢድ ስራሕ እዩ ነይሩ። ደሞዝ ከዓ ዝተሓተ እዩ ነይሩ። ደሞዝ ዝተሓተ ኮይኑ ከዓኒ መግዛእቲ ስለ ዝኾነ ኩሉ ግዜ እቲ ኣብ ርእሲ መግዛእቲ ዝነብር ሰብ ከም ድላዩ እንታይ ስሙ ክኸውን ስለ ዘይኽእል ኣብ ትሕቲ መግዛእቲ ዘሎን ኣብ ናጻ ግዜ ዘሎን በበይኑ እቲ ግዜ ይፈላለ እዩ። ሓቂ እዩ፣ ኣብቲ ግዜ ዝነበረ እኳ ዋላ ፍርያት እቶት እምበር፣ ጽቡቕ እቶት እምበር ክብሪ ናይ ሰብ ኣይነበረን። ክብሪ ናይ ሰብ ኣይነበረን። ስራሕ ነይሩ ክኸውን ይኽእል ነይሩ። ክሳብ ሰብ ከም ዝደለኻ ተባርሮ፣ ከም ዝደለኻ ዓሌቱ ከም ዘይሰርሕ ትገብሮ፣ ከምዚ እዩ ነይሩ። ሕጂ ግን ኣብዚ ዘሎናዮ እዋን ልክዕ ጽቡቕ ስራሕ ኣሎ ማለት እዩ። ብዙሕ ተማሂረ እየ። እንታይ ተማሂርካ እንተደኣልካኒ፣ ፍቕሪ ተማሂረ፣ መንእሰይ እውን እንዳመሃርኩ፣ እንዳተመሃርኩ፣ ኣነ ብዙሕ ኮርሳት ገይረ እንድየ፣ ከም ከምቲ መንግስቲ ዝገብሮ ኮርሳት ናይ ገዛእ ርእሰይ ብመንግስቲ ደረጃ ክንደይ ግዜ ኮርስ ከይደ እየ ተማሂረ። በቲ ዝነበረኒ ልምዲ ጥራሕ ኣይኮንኩን ተኸቲለ። ኣስመራ ኣብዚ ዒላ በርዒን መጺኦም ብዙሕ ኮርሳት ገይረ እየ። እዞም ደቀይ ሕጂ ወሊደዮም ዘለኹ መንእሰያት ከኣኒ ከምቲ ናተይ። እሶም ዕድሎም ጽቡቕ እዩ፣ ናጽነት ኣለዎም። መንግስቲ ኤርትራ ንመንእሰይ ወለዶ ብጸሊም ዓይኑ እዩ ዝርእዮም። ንምንታይ እንተ ደኣ ኢልካኒ፣ መንእሰይ ክዕንብብ ኣለዎ፣ መንእሰይ ክመሃር ኣለዎ ስለ ዝብል እቲ መንግስቲ፣ ድሌት ናይ መንግስቲ ክማላእ እንተ ደኣ ኮይኑ ኸዓ፣ እቲ መንእሰይ ወለዶ እቲ ናይ ኣቦታቱ ታሪኽ፣ እቲ ናይ ኣቦታቱ ምስሊ ክወርስ ኣለዎ። ኤፍሬም ሃይለስላሰ እበሃል። ኣብ 2015 ካብ ኮሌጅ ሕርሻ ሓመልማሎ ተመሪቐ ኣብ ሕርሻ ዒላ በርዕድ ተመዲበ ማለት እዩ። ሕጂ ንኣስታት 10 ዓመት ዝኸውን ከም ክኢላ ሕርሻ ኣብ ሕርሻ ዒላ በርዕድ የገልግል ኣለኹ። መጀመርታ ርሑስ ሓድሽ ዓመት ንመላእ ህዝቢ ኤርትራ፣ ከምኡ እውን ርሑስ በዓል ልደት። ከምዚ ኣቦታትና ክገልጽዎ ዝጸንሑ፣ እቲ ተመክሮ እንዳተወራረሰ እዩ ዝኸይድ። ንሕና ካብኦም ንወርስ መንእሰያት ኢና። ልዕሊ 60 ዓመት ዝሰርሑ ኣቦታት እዮም። ኣብ ስራሕ ዘለዎም ተወፋይነት፣ ኣብ ኩሉ ሞያኦም ዘለዎም ፍቕሪ፣ እቲ ኣባና ንኸውርስዎ ዝገብርዎ ጻዕሪ ኩሉ ይረኣየካ እዩ። ናይ ብሓቂ ካብኦም ዝወረስናዮ ብዙሕ ነገር ኣሎ። ኣነ ሕጂ ብገዛእ ነብሰይ ክዛረብ ማለት እዩ፣ ልዕሊ 10 ዓመት ሰሪሐ ኣለኹ። ብቐረባ ርክበይ ከኣ ምስ ኣቦይ እስቲፋኖስ ማለት እዩ። ሕጂ ኣቦይ እስቲፍ ኣብ ስራሕ ዘለዎ ተገዳስነት፣ ኣብ ስራሕ ዘለዎ ፍቕሪ ትርእዮ ኢኻ። ከም ኣቦ ኮይኑ የረድኣካ፣ ከም ኣስራሒ ኮይኑ ከኣ ነቲ ስራሕ ከኣ ብዝግባእ ክትከታተሎ ከም ዘለካ፣ ብዝግባእ እቲ ናትካ ፍርያምነት ከመይ ክኸውን ኣለዎ፣ በቲ ናይ ቀደም ዝነበረ ታሪኽ ናይዚ ትካል ንስኻ ከመይ ትቕጽል ወይ ንስኻ ከም መንእሰይ ከመይ ዓይነት ፍቕሪ ስራሕ ክህልወካ ኣለዎ ዝገብሮ ጻዕሪ ይረኣየካ እዩ። ናይ ብሓቂ ክምስገኑ ዝግብኦም ኣቦታት እዮም፣ ንክንድዚ ዓመት ክሰርሑ ስለ ዝኸኣሉ ማለት እዩ። ኣብዛ ናይ እስቲፋኖስ ቁሩብ ርእየዮም ብዓይነይ ስለ ዝርኤኹም ንሶም ከየመስገንክዎም ኣይሓልፍን እየ። ርእየዮም እየ ብዓይነይ ስለ ዝርኤኹም ማለት እዩ። ኣነስ ሰብ ኣየምሃረኒ፣ ባዕለይ እየ ተማሂረ ብድሌት። ጥልያን ተሓቢኤ ካብ ጥልያን እናሓባእኩ እናተሓባእኩ እናኾንኩ እየ ናብኡ በጺሐ እምበር፣ ከምቲ ቅድም ተዛረብኮ ኣብዛ ባር ኣብ ምስታይ ማይ እየ ጀሚረ። 65 ዓመት ሰሪሐ። 65 ዓመት ክሰርሕ ከለኹ፣ ስራሕ ማለት ክብሪ ናይ ወዲ ሰብ። ተሰራሕካ ትኸብር፣ ተሰራሕካ ትበልዕ፣ ተሰራሕካ ትኸብር፣ ተሰራሕካ ከዓ ትሕጎስ፣ ተሰራሕካ ከዓ ትኸስብ። ዕንቅፋት ብዘይካ ኣብዛ ናይ ጥልያን ግዜ ዕንቅፋት ኣጋጢሙኒ እምበር፣ ኣብ ካልእ ዘጋጠመኒ ዕንቅፋት የብለይን። ኣነ ጳውሎስ ምስግና እበሃል። ሓላፊ ናይ ገራጅ ቴክኒክ። ኩሉ መንገዲ ዘሎ ጽርግያ ካብ ዳዲጋ ጀሚርኩም፣ እዚ ከናል እዚ እናሰራሕኩ ክሳዕ ጀውጀው ይኸይድ። ካብ ጀውጀው ከኣኒ ዘሎ ከናል ተሰብረ መንደቕ ይኹን ቱቦታት ይኹን ንሓለፍተይ ነጊረ፣ ቱቦታት ዝመፀ መፂኡ ይጅመር ኣሎ። ፍርቁ ተሰሪሑ ኣሎ፣ ፍርቁ ከዓ ሕጂ ክስራሕ ክኸይድ ኣሎ። ኣብ ዝኾነ ስራሕ ተኣዘዝክዎ ከዓ ስራሕ ሓሊፈ ይፈልጥዎ። ስለዚ ርሑስ ኣውደ ዓመት ይግበረልና። ንዓመቱ ብሰላም እንቋዕ ከዓ ንስኹም ብደሓን መጻእኹምና። ጽቡቕ ከዓ ሓሳብ ኣርኢኹምና፣ ኣምሂርኩምና ኣለኹም። ብመጀመርታ ስመይ ንጉሰ ኣብርሃ እየ ዝበሃል። ብዓውዲ ኣግሮኖሚ ካብ ኮሌጅ ሕርሻ ሓመልማሎ ኣብ 2011 ተመሪቐ ማለት እዩ። መጀመርታ ርሑስ ሓድሽ ዓመትን ርሑስ በዓል ልደትን ንኩሉ ህዝቢ ኤርትራ ኣብ ውሽጥን ኣብ ወጻእን ክብል ይደሊ። ብፍሉይ ድማ ንኩሎም ኣባላት ሕርሻ ኮርፖሬሽን ጥሪትን ዝራእትን ሕርሻ ዒላ በርዕድ እንቋዕ ናብ ዓመተ 2026 ብሰላም ፍቕርን ኣብጽሓና ክብል ይደሊ ማለት እዩ። ብዝያዳ ኣብቲ ሞያናን ናብ ስራሕናን ኣተኪረ ዘለኒ ሓሳብ ርእይቶ ክህብ እንድሕር ኮይነ፣ ከምቲ ዝበልኩ ካብ ኮሌጅ እየ ተመሪቐ። ካብ ኮሌጅ ሞያዊ ፍልጠትን ብቕዓትን ሒዘ መፂአ ክኸውን ይኽእል እየ። ብዝያዳ ግን ኣብዚ ኣብ ስራሕ ዓለም ምስ ኣተኹ ማለት እዩ፣ ካብቶም ኣቐዲሞምና ኣብ ስራሕ ዓለም ዝጸንሑ ገዳይም ኣቦታትና ዝተምሃርናዮ ሓደ ዓቢ ተመክሮ ኣሎ ማለት እዩ። ሓደ ንሕና ፍልጠት ክህልወና፣ ፍልጠት ሞያዊ ብቕዓት ክህልወና ይኽእል ይኸውን። እዞም ኣብዚ ልዕሊ ፍርቂ ዘመን ዝሰርሑ ኣቦታትና ኣለዉ ኣብዚ ቦታ። ካብዞም ኣቦታትና እዚኦም ዝተምሃርናዮ ብዙሕ ነገራት ኣለዉ። ሓደ እቲ ናይ ስራሕ ዲሲፕሊን፣ ኣብ ስራሕ ዘለዎም ኣረኣእያ፣ ኣብ ስራሕ ዘለዎም ክብሪ፣ ጎኒ ጎኒ እቲ ሞያዊ ክእለትና ኣብ ስራሕ ዘለና ርድኢት ዝያዳ ንኸነሐይል፣ ንሞያና ዝያዳ ከነፍቅሮ፣ ንሞያና ዝያዳ ክብሪ ክንህቦ ዝያዳ ዝመሃሩና እዞም ኣቦታትና እዚኦም እዮም ማለት እዩ። መንእሰያት ነዞም ኣቦታትና ሲ ዘለዎም ክእለትን ፍልጠትን ክንመሃረሉ፣ ከምቲ ናቶም ከኣ ንነዊሕ ዓመታት ክብሪ ዝህብ ስራሕ ሰሪሕና ክንከይድ ጽቡቕ ኮይኑ ይስምዓኒ። መወዳእታ ርሑስ ሓድሽ ዓመት በዓል ልደትን ክብል ይደሊ። የቐንየለይ። ክቡራት ተዓዘብቲ፣ ኣብ ሕርሻ ዒላ በርዒድ ኢና ዘለና። ከምዚ ትዕዘቦ ዘለኹም ሕርሻ ዒላ በርዒድ ዝተፈላለየ ኣሕምልትን ፍረታትን ከምኡ እውን በግራብ ዝተሸለመ እዩ። ናይ ብሓቂ ንምርኣዩ ደስ ዘብለካ እዩ። እንተኾነ ሕርሻ ዒላ በርዒድ ብጀካ እቲ ናይ ሕርሻ ታሪኽ ተወሳኺ ኣብ ብረታዊ ቃልሲ ዓብዪ ተዘክሮ ዘለዎ ከቢድ ኲናት ዝተኻየደሉ እዩ እሞ፣ ኣስመረት፣ እዚኣ ትሪኣ ዘለኺ ኣሰር ሓደ ናይ ውግእ ኣብነት እያ እሞ፣ ገለ ብዛዕባ ቃልሲ ናይ ሃገርና ከኣ ክንዛረብ ጽቡቕ ስለ ዝኾነ፣ እንታይ ተዘክሮ ኣለኪ ወይ እንታይ፣ ማለተይሲ ብታሪኽ ትሰምዕዮ ነገር፣ ሕጂ ድማ ነቲ ዝመጽእ ወለዶ እውን ከነመሓላልፍ እውን ስለ ዘለና፣ ሓደ ኣካል ናይ ጉዕዞና እውን ስለ ዝኾነ፣ እዚ ገለ ክንብል ከኣ ብዛዕባ እዚ ጽቡቕ መስለኒ። ከምዚ ክትብሎ ዝጸናሕካ፣ ዒላ በርዒድ ብዘይካ እቲ ብሕርሻዊ ሃፍታም ዝኾነ ጸጋታታ፣ ክቡራት ተዓዘብቲ፣ ካብ ዒላ በርዒድ ሕጂ ኣብ ከረን ኢና በጺሕና ዘለና። ሆቴል ከረን እያ ብድሕሬና ዘላ። ከተማ ከረን ሓንቲ ካብ ንግዳዊ ንጥፈታት ዝካየደላ፣ ታሪኻዊ ቦታ ዘለዋ፣ ከምኡ እውን ዘመናዊ ህንጻ ትውንን ከተማ እያ። ብሓቂ። ካልእ እውን ከረን ብብዙሕነት ቋንቋታት ትፍለጥ እያ። ሰለስተ ቋንቋታት ዝዛረቡ ህዝቢ እያ ትእንግድ። ብሌን፣ ትግርኛ፣ ትግረ፣ ሓቀይ ደ? እዋ። ተወሳኺ ምናልባት ዓረብ ዓረብ እውን ይዛረቡ እዮም። ልሙድ ቋንቋ እዩ ኣብ ከተማ ኣብ ከተማ ከረን። እዋ፣ ስለዚ ሃብታም ናይ ቋንቋ እያ። ናይ ብሓቂ ኣደ ብዙሕነት ቋንቋታት እውን እያ ማለት እዩ። ካልእ ከረን ከም ሽማ ብኣኽራን ዝተኸበት ምዃና፣ እቲ ስማ እውን ካብቲ ዝናብ ምስ ሃረመ ንእለቱ ስትይ ዘብሎ ጻዕዳ ሕጻ፣ እወ። ካብኡ ተበጊሱ እዩ ከረን ጻዕዳ ትበሃል። እወ። ስለዚ ናይ ብሓቂ ብተወሳኺ እውን ብኣሕምልትን ፍረታትን፣ ምኽንያቱ ሩባ ዓንሰባ ተጎዝጊዙ ይሓልፍ በዚ። ስለ ዝሓልፍ፣ ብኣሕምልትን ፍረታትን እውን ሓንቲ ካብተን ሃብታም ከተማታትና እያ። ዋላ እዚ ክሪኦ ዝጸናሕኩ ዝበዝሕ ተቐማጦኣ ጻዕዳ ክዳን ለቢሶም እዮም ከምዚ ንሪኦም ዘለና ናብዝን ናብትን ዝብሉ። ናይ ብሓቂ። ስለዚ ከረን ጻዕዳ ምባላሲ ይውሕዳ እምበር ኣይበዝሓን እዩ። እቲ ክዳን ከተማ ጻዕዳ፣ ከረን። ንሳ ጻዕዳ። ኣራንሺ ከረን እውን ትብላ ኢኻ ንምልክዕቲ ጓል ኣንስተይቲ። እወ። ከምዚ ከማይ ጌራ ስልማታ ሶርግኣ ንዝገበረት እወ። መግለጺኣ ኣራንሺ ከረን እዮም ዝብልዋ፣ ወይ ከኣ ጓል ብሌን ኣዝየን ጽቡቓት እየን፣ ብመልክዐን እውን ይልለያ እየን። ሕጂ ሎማዓንቲ መደብና ናብ ባምቢ ኣስታት 4 ኪሎ ሜተር ካብ ከረን ኣቢልና ኢና ክንጓዓዝ እሞ፣ ሕጂ እቲ ቀንዲ ናትኪ ስራሕ እዩ ተሪፉ ዘሎ። በቃ ደሓን ንተዓዘብትና ብሓንሳብ። እንታይ ኢኺ ከተርኢ ተዳሊኺ ዘለኺ? ኣሰራርሓ ገዓት ብልቱግ ክንርኢ ኢና። ባምቢ ዝበዝሕ ተቐማጢኣ ብሌን እዮም። ስለዚ ብኸምኡ ኢና ናብኣ መሪጽና ዘለና። እቲ ናይ ብሓቂ ኣቃውማ ወይ ኣደዃኹና ናይ ብሄረ ብሌን እትውንን ዓዲ እያ እውን። ስለዚ ብሓባር ንጓዓዝ። እወ። መርሓባ። ከመይ ውዒልክን? ግርማ። ዳሕና ትጥነት። እንኳዕ ደሕና መጻእኩም። መርሓባ። ከመይ ኣለኹም? ጽቡቕ። ደሓን ዶ ኣለኹም? ግርምና። ርሑስ በዓል ልደት። ኣሜን፣ እንሻኣላ። ከመይ ኣለኹም? ሰላመት። ግርም፣ ግርምና፣ እንሻኣላ። ግርማ። ከመይ ኣለኹም? ግርማ፣ እንሻኣላ። ደሓን ዶ ኣለኹም? ሰልፍ ሂነከው በረዲ ጅወ ድንበውት ናትክ ሒልል ገይባኒ ውድር እንተድር ናትክ ሕጂ በዓል ኢነኩም ማለት። በቃ ጽቡቕ። ሕጂ ኣስመረት ናባኺ ዓዲ ኣሰራርሓ ገዓት ከተርእይና፣ ብሓባር ኮንክን ከተርእያና መቸም ተስፋ ንገብር። ኣራይ፣ እማይ ገዓት ክንቆርስ ኢና ምሳኽን መጺእና ዘለና ናይ ኣውደ ኣመት። ግርም። ኣውደ ኣመትና ምሳኽን ክነሕልፎ። ኣይከ፣ ምንስ? ኣስመረት ታምር ይበሃል። ኣነ ኸዓ ትማን ተኽለ ይበሃል። ግርም ከማን ሒዝክን ጸኒሕክን ይመስለኒ። እወ። ስለዚ ኢና ንሰርሕ። ሕራይ ዝኸበርኩም ተኸታተልትና፣ ካብዚ ቀጺልና ኣገባብ ኣሰራርሓ ወይ ከዓ ኣገባብ ኣከሻሽና ባህላዊ መግቢ ብሌን ገዓት ክንርኢ ኢና። ብሓባር ንከታተል። የማን ንኸይድ ዶ? እወ፣ ንኸይድ። እዚኣ ክሽነ ድያ ትኸውን ዘላ? እያ፣ ክሽነ ቡኒ ትዊና። ጀንተ እንዲና? እወ፣ እየ። ተኣና ግን ኣድማ። ካብቲ በልኪ? ኣደ። ኣጃ። ራኽና ካቢ። ኣይከኣልን ድዩ? ቀዳር ስካ። ብራቮ። ግርም፣ ግርም። መለመል። ግርም፣ ብራቮ። ኦ፣ ትንትሪ ኸላስ። ግርም፣ መለመል። ርዕሮ፣ ክንትሪ ቻው። ብራቮ። ግርም፣ ግርም፣ መለመል። ልቢ ንሰብኣይክን ንደቅኽን ኣትሒንኪ ክትበልዒ። ተብልዒ ኢኺ። እወ፣ እወ። ካብዚኣ ምስ ከልክሎ? ግርም። ጥሒና ገዓት ንገብር ማለት እዩ። ዝኸበርኩም ተኸታተልትና፣ ከምዛ ትርእዩና ዘለኹም ገዓት ብልቱግ ንምድላው ኢና ብልቱግ ንጥሕን ዘለና። እዚ ኸኣ ኩሉ ግዜ ብልቱግ እንድሕር ተጣሒኑ ጸኒሑ ይመርር እዩ ወይ ይዕርዕር ማለት እዩ። ስለ ዝኾነ ኸኣ ኩሉ ግዜ ሓድሽ ኢኻ ጥሕን ኣቢልካ ትጥቀመሉ ደኣ እምበር፣ ኣጥሒንካዮ ብዙሕ ግዜ ክገብር ስለ ዘይጸንሕ፣ ብቁሩብ ዓቐን ነታ ሻዕ ተድልየካ እናተጠቐምካ ኢኻ ትኸይድ ማለት እዩ። ግርም። ወዲና ኣለና ጥሒና። ሕጂ ናብ መግዓት ኢና። ጽቡቕ ድልኪምያ? መለመል። ከላስ። መለመል። ዝኸበርኩም ተኸታተልትና፣ ሕጂ ሓውና እናኺስና ክስኽትት ከነብሎ ኢና። ከውርዳ ዶ ሕጂ? ሓውና ግርም ተሰማሚዕልና ኣሎ። እዛ ማይና ክሳብ ትፈልሐልና ንጽበያ ኢና። ከዕት ኣቢልና ብሓባር ክንቆርስ ኢና። ፈሊሕልና ድዩ እሞ? እየ። እንግዕ ደሞ? እንታይ ከቕብለኪ? በሚን ወገን? ጨውና። ዝኸበርኩም ተኸታተልትና፣ ክንጥሕኖ ዝጸናሕና ብልቱግ ናብ ምግዓት በጺሕና ኣለና። ማይና ስለ ዝፈልሐ፣ ካልእ ብልቱግ ዘይከምቲ ካልእ እኽሊ፣ ከይሓመስካ እዩ ዝስራሕ። ኣትሕምሶ ኢኻ። ካልእ ድሕሪ ምጥሓኑ ሓሚስና ኢና ነእትዎ። ብልቱግ ግን ኣይሕመስን እዩ። ሓቀይ ድየ እማ? ሃየ እማ፣ ተኸላ ዶ ሕጂ? እዮ፣ ኣእትኹላ። ኸላስ ቢቲ። በሲላ እያ ትመስል። ጻልና በል። እንታይ ትበሃል እዛ መውፅኢት ከዓት? ግባር። ግባር። ወዲእና? ወዲእና። ከምዚ ከነኽውጎ ዲና? ብራቮ፣ ግሩም። ኣኽላ ድዩ? ንፍዕቲ። ግሩም። ኣኽላ ድዩ እማ? ኣኺልዋ። ኣራይ፣ ሕጂ፣ ጽብቕቲ። ሕጂ ምስ እማ ኮይና ግዕት ኣርፊድና፣ ንምምጋቡ ድልው ኮይኑ ኣሎ መስለኒ። እያ። እዋ፣ ንውስኾ እንተልዩ እንታይ እዩ? እዚ ጠስሚ? ናይ ጠስሚ። ርግኦ፣ በርበረ ጌርና እዋ። ክንምገቦ ኢና። ሕራይ ማየ። ገዓት ብልቱግ ኢና ንሰርሕ ዘለና። ብምኽንያት ኣውደ ዓመት፣ ርሑስ ሓድሽ ዓመት ንመላእ ህዝቢ ኤርትራ፣ ኣብ ኩሉ ዓለም ትርከቡ ጅግና ሓይልታት ምክልኻል እናበልና፣ ሎሚ ምሳና ክነቑርሰኩም ኢና። ቀደም በል። በቃ ሕጂ ጠስሚ ርግኦ ወሲኽና ክንምገባ ኢና፣ ምሽ? እወ፣ ጠስሚ ጌርና፣ ርግኦ ጌርና፣ በርበረ። እወ፣ ብሓንሳብ ንቆርስ። እወ። ጽበዩና ከኣ ኣለዉ። እወ። ወይላለ ኤርትራ ሎቢና ዶክስት ንርሙኽን ገንደን። ግሩም። ብሓንሳብ ንቆርስ። ሎቢና ዶክስት ንርሙኽን ገንደን። ወይላለ ኤርትራ ሎቢና ዶክስት ንርሙኽን ገንደን። ወይላለ ኤርትራ ሎቢና ዶክስት ንርሙኽን ገንደን። ደሓን እዩ፣ ደሓን እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሲሳየነ ዘለለዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ፣ ኢታብአነ እግዚኦ ውስተ መንሱት፣ አላ አድኅነነ እምኩሉ። ሰአሊ ለነ ጸንሐኪ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ኩሉ ግዜ። ልደት ገዱ። ሰላም ደሓነቲ ሰእማን ሁመት ከሎ ንስን ክኢላኹት ሻላ ፈርሓት ዲ ትክያ ዘበን ዲሲ። ኣሜን። ማን ሁመት ከሎ ዲነ ኣሜን። ሰላም ትከለብርና። ኣሜን። ኢንሻኣላህ። ምራይ ባርኹና። ብጣዕሚ ጥዑም። ጥዑም። ጠስሚ ጥዑም፣ እቲ እኽሊ ጥዑም፣ ከመይ ክትከፍና? ናይ ብሓቂ ጥዑም። ርግኡ፣ በርበረ፣ ጠስሙ፣ ብዙሕ ዓይነት ትሕዝቶ እዩ ዘለዎ። ብፍላይ ከዓ እቲ እኽሊ። እወ። ዋላ በይኑ መስተማቕሮ ብደርሆ ፍልይ ዝበለ እዩ። ካብ ስጋ ፍልይ ዝበለ ጣዕሚ ኣለዎ። ሕርሕር ሕር ብለካ እሞ ደስ ዝብለካ ክትውሕጦ ከለኻ። ኣዝዩ ጥዑም ቁርሲ። ኣሜን። ኣሜን። ብሓቂ ጥዑም መግቢ። ብጣዕሚ ተኾራ። እዋ፣ ብሄረ ብሌን ጥራይ ዘይኮነ እኮ፣ ኣብ ኩሉ ባህልና ብኢድካ እዩ ዝምገብ። እዋ። ኣብ ገዓት ማለት እዩ። ደሓር ከዓ ገዓት ሓደ ፍሉይ ነገራ ኣብ ሙሉእ ኤርትራ ኣብ ትሽዓተ ብሄራት ማለት እዩ። ኣብ ትሽዓተ ብሄራት ንጥቀመላ መግቢ እያ። እወ። ጥራይ ፍልልዩ እንታይ እዩ? ብዝተፈላለየ እኽሊ ማለት ከምቲ ከባቢኡ ዘብቅሎ። ኣብ ባምቢ ዝተባህለ ቦታ፣ ምስ ብሄረ ብሌን እንዳ ስድራ ቤት ጂሚ ኣንከር ኢና ነሕልፎ ዘለና። በዚ ኣጋጣሚ ከዓ፣ ርሑስ ኣውደ ዓመት ክኾነልኩም ንምነ። ኣቶ ጂሚ የቐንየልና። ብስም ኩሎም ተኸታተልትና ነመስግነኩም። የቐንየልና። ጽቡቕ መዓልቲ ውዒልና፣ ጽቡቕ ኣውደ ዓመትና ብጽቡቕ ኣሕሊፍናዮ። ህያብ ናትኩም። ንዓና እያ እዚኣ? እወ። ናይ ገዓት እያ። የቐንየልና። ናይ ገዓት። የቐንየልና። ገዓት። እዚኣ ጌርና፣ ገዓት ብልቱግ። ጽቡቕቲ እያ፣ ጽቡቕቲ። የቐንየልና እሞ። ክቡራት ተዓዘብቲ፣ ብምኽንያት ልደት ዝተዳለወ መደብ ከም ዝተዓዘብኩሞ እዩ ነይሩ። እዚ መደብ ብምትሕብባር ሚኒስትሪ ሕርሻ፣ ኮርፖሬሽን ዘራእትን ጥሪትን፣ ምምሕዳር ንኡስ ዞባ ከረን እዩ። ክቡራት ተዓዘብቲ፣ ደጊመ ርሑስ በዓል ልደት እናበልኩ ምስ ተረፈ መደባትና ንሓድገኩም። ቻው። ቻው። ቻው፣ ቻው፣ ሃኒ። ቻው። ሰያብቲ ኤርትራ ወረበቀሱ ነትሪ ሰያብቲ ኤርትራ ሰይገዶና ይነድጌ ሰይገዶና ሰይገዶና ሰርገይ ስሮታ በርዶና ሰይገዶና ይነድጌ ሰይገዶና።